እቲ ፊልም ዝጅምር ኣብ ኮሌጅ ብንግሆ ተምሃሮ ትምህርቲ እናተምሃሩ የርእየና። እታ መምህር ሎሙን እተምህሮም ዘላ ስለ መዓልቲ ፍቅረኛታት እዩ። እታ መምህር ስለ መዓልቲ ፍቅረኛታት ዝፈልጥዎ ነገር እንተሃልዩውን ንኽዛረቡ ተሓቶ። ካብዚኦም ተምሃሮ ድማ ቤካ ዝተባህለት ቆልዓ ናብ ቅድሚት ወፂኣ መዓልቲ ፍቅረኛታት ተፈልየ መዓልቲ ከም ዝኾነ እናተዛረበት እያ። ከምቲ ናታ ባህላ እንተኾይኑውን ቫላንታይን ናይ መዓልቲ ፍቅረኛታት መስዋእቲ ከም ዝኾነን መስዋእቲ ዝኾነሉ እውን ንፍቅረኛታት ከም ዝኾነ ትዛረብ ነይራ። ብተመሳሳሊ ሰዓት እውን ዞይ ሚለር ዝተባህለት ተምሃሪት ናይቲ ክፍሊ ኢዳ ኣውፂኣ ናታ ሓሳብ እናተጻረረት እያ። ዞይ ናይ ባዕላ ሓሳብ እናተዛረበት እንተሃለወት እውን ኣብዚ ቤት ትምህርቲ ግን ተፈታውነት ዘይብላን መብዛሕትኡ ተምሃራይ ዘይፈትዋ ተምሃሪት ከም ዝኾነት እቲ ፊልም የርእየና። ንፍቕሪ ብኣጋጣምን ብዕድልን ተኣምነሉ መንገዲ ብጣዕሚ ዝተፈልየ እዩ። ከም ናታ ባህላ እንተኾይኑ ክልተ ሰባት ክፋተው ዝኽእሉ ዝፈትዎን ዝጸልዎን ነገር ሓደ ዓይነት ጥራሕ እንትኾን እዩ ኢላ እያ ትኣምን። እቶም ተምሃሮ እውን ነዚ ምስ ሰምዑ ብዞይ ምስሓቅ ይጅምሩ። ዞይ እውን ስልካ ኣውፂኣ ሓደ ዝሰርሐቶ ኣፕሊኬሽን ዳውንሎድ ንኽገብርዎ እናሓተተቶም እያ። እቶም ተምሃሮ ግን ዋላ ሓደ ከይሰምዓ ገዲፎምዎ ይኸዱ ነይሮም። ዞይ እዚ እንተሕረቓ እውን ድሕሪ ደቂቓታት ኤሊ መሓዛኣ ረኺባታ ብሓንሳብ እናተዛረባ እየን። ኣብ ክፍሊ ውሽጢ ድማ ብዛዕባ ዘጓነፋ እናዕለላ ይርከባ። ኣብ ተመሳሳሊ ሰዓት ሓደ ኩዕሾ ገይሩ ንዞይ ርእሳ ይሃርማ። እቲ ኩዕሶ ዝወረሮ ቆልዓ እውን ብቁልጡፍ መፂኡ ሃሴኪ ድየ ኢሉ ይቕሬታ ይሓታ። ዞይ እውን ፀገም ከም ዘይብሉ እንትዛረቦ እቲ ቆልዓ ግን ጠጠው ኢሉ ካልእ ዕላል ምዝራብ ይጅምር። እቲ ቆልዓ ገዲፍዎ ምስ ከደ ኤል ብዘሰንብድ ኩነታት እቲ ቆልዓ ዛክ ማክሌሬን ከም ዝበሃል ኢሉ እውን ናይቲ ትምህርቲ ቤት ተፈላጢ ከም ዝኾነ ንዞይ እናተዛረበታ እያ። ዞይ ኣነና ንሱ ብፍጹም ኣይንራኸብን ኢላ እያ ተኣምን። እቲ ቆልዓ ግን በቲ ናይ ቤት ትምህርቲ ኣዋልድ ብጣዕሚ ተፈታዊ እዩ። ዞይ ግን ብዘሕብን ኩነታት ዋላ ሓንቲ ከም ዘይትፈቶ እቲ ፊልም የርእየና። ኣብ ቀጻሊ መዓልቲ እውን እንዞይ ክላስ ኣትዮም እናተምሃሩ እዮም። ብድሕሪት ግና ሓደ ሓድሽ ተምሃራይ ነቶም መምሃራን ሕቶ እናሓተቶም እዩ። እናሓተቶም ዘሎ ሕቶ እውን ብጣዕሚ ጽቡቕ ነይሩ ኢሉ እውን ዞይ እቲ ቆልዓ ብጣዕሚ ይሕጉሳ። ዝሓቶ ዝነበረ ሕቶ ንሳ ካብቶም ተሓቶም ሕቶታት ብጣዕሚ ዝመሳሰሉ እዮም። ኣተሓሳስበኦም ሓሳብ ኣገላልጾም እውን ብጣዕሚ እዩ ዝመሳሰል። ዞይ እውን 10 ግዜ እናዞረት እናረኣየቶ እያ። ኣብ መወዳእታ ኸይዳ ክተዛረቦ ክትብል እቲ ቆልዓ ግን ዋላ ሓደ ሰብ ከይተጸበየ ካብ ክላስ ወፂኡ ከም ዝኸደ እቲ ፊልም የርእየና። ድሕሪኡ እውን ዞይ ናብ ስራሕ ቦታ ኸይዳ ስራሕ እናሰርሐት እያ። ዞይ ካብ ቤተሰባ ሪሕቓ ንትምህርቲ ኣብዚ ከም እትነብር እቲ ፊልም የርእየና። በዚ ምኽንያት እውን ካልኦት ወጻኢታት ንምሽፋን ኣብ ትርፊ ሰዓታት ስራሕ ትሰርሕ እያ። ሎሚ እውን እቲ ቅድም ክብል ብኩዕሾ ርእሳ ዝወቕዓ ዛክ ዝተባህለ ቆልዓ ናብ ውሽጢ ኣቱ። ቀፂሉ ድማ ኣብዚ ንዞይ ብምርኣዩ ብጣዕሚ ይገርሞ። ዝደልዮ መጽሓፍ ድሕሪ ምግዝኡ ግን እቲ ገዛ ገዲፉ ይወፅእ። ቅድሚ ምውፅኡ ግና ክሬዲት ካርዱ ኣብቲ ወንበር እዩ ገዲፍዎ ነይሩ ኢሉ እውን ረሲዕዎ ይኸይድ። ዞይ እውን ንኽትህቦ ስሙ እናፀውዐት እያ። ንሱ እውን ሰሚዕዋ ናብ ኣገፁ ምስ ዞረ ብተመሳሳሊ ሰዓት ፊት ንፊቱ መኪና ነይሩ ኢሉ እውን ምስኡ ከም ዝተጋጨወ እቲ ፊልም የርእየና። ዞይ በቲ ነገር ሰንቢዳ ናብቲ ቆልዓ ኸይዳ ደሓን ዲኻ ኢላ እናሕተተቶ እያ። እቲ ቆልዓ እውን ከቢድ ሓደጋ ይበፅሖን ኢሉ ድማ ደሓን ከም ዝኾነ ይዛረባ። ኣብዚ ሰዓት ግን ብሃንደበት ብዝገርም ኩነታት ንዞይ ስዒሙ ኣፍቃሪቱ ከም ዝኾነት ንኹሉ ሰብ እናተዛረበ እዩ። ከምኡ ክብል ከመይ ከም ዝኸኣለ ግልጽ ኣይኮነላን። እቲ ቆልዓ ግን ንእሽተይ ሓደጋ ስለ ዝበፅሖ ብቕልጡፍ ናብ ሕክምና ይኸዱ። ኣብኡ እውን እቲ ዶክተር ንዞይ ዘሰንብድ ዜና ይዛረባ። እቲ ዶክተር ዛክ ናይ ምርሳዕ ሕማም ከም ዝበፅሖ ይዛረባ። ቅድሚ ሓደ ወርሒ ዝበፅሖ ዋላ ሓንቲ ከም ዘየስታውስ እውን ወሲኹ ይዛረባ። እዚ ዝሰምዐት ዞይ ብጣዕሚ ትስንብድ። ሕጂ እውን እናደነቓ ዘሎ ነገር ግን ቅድሚ ካብ መሬት ተላዒሉ ዝሰዓማ ኢሉ እውን ኣፍቃሪተ እያ ኢሉ ዝተዛረቦ ነገር እዩ። እቲ ጉዳይ ንምፅራይ እውን ብቐጥታ ናብ መሓዛኣ ነይራ ዝደወለት። ንመሓዛኣ ኢሉ ዝተፈጠረ ኩሉ ተዛሪባ ሓገዝና ለመነታ እያ። መሓዛኣ ኢሉ እውን ዛክ ዞይ ዌልስ ዝተባህለ ኣፍቃሪት ከም ዘለቶ ትዛረባ። በዚ ኣጋጣሚ ዛክ እውን ክሰዕማ ዝኸኣለን ኣፍቃሪተይ ብምባል ዝፀዋዓን ስመን ስለ ዝመሳሰል እዩ። እተን ኣጓላት ኩሉ ነገረን ይመሳሰል ስለ ዝነበረ ንሱ እውን በቲ ሕማም ምኽንያት እዚ ኣፍቃሪቱ ከም ዝመሰለቶ እቲ ፊልም የርእየና። ዞይ እውን ከይዳ ብዛዕባ እቲ ጉዳይ ክትዛረቦ እናሓሰበት እያ። ብተመሳሳሊ ሰዓት ግን እቲ ዶክተር መፂኡ ድሕሪ ሕጂ ንዛክ ሕማቕ ዜና ተዘይትዛረቦ ጽቡቕ ከም ዝኾነ ይዛረባ። ምኽንያቱ እቲ ቆልዓ ርእሱ ብጣዕሚ እናሓመመ እዩ። ንክድሕን እውን ሰሙናት ከም ዝወስደሉን ጽቡቕ ዝበሃል ጥራሕ ንክትዛረቦን ሕማቕ ነገር ኣእምሮኡ ከም ዝብክሎን ይዛረባ። ዞይ ኣማራፂ ሲኢና እቲ ዛዕባ ንዋላ ሓደ ከይተዛረበት ብውሽጣ ክትሕዞ እያ ዝኸኣለት። ብተመሳሳሊ ሰዓት ግና ናይ ዛክ ቤተሰብ ናብቲ ሆስፒታል ይመፁ ኢሉ እውን ዞይ ሪኦም ናይ ወዶም ሓዳሽ ኣፍቃሪት ከም ዝመሰለቶም እቲ ፊልም የርእየና። እታ ቆልዓ እውን ብጣዕሚ ስለ ዝፈተውዋ ድራር ምሸት ገዝኦም ንክትመፅእ ይዕድምዋ። ዞይ ብሓሳቦም ተሰማሚዓ ሽዑ ምሸት ናብ ቤተሰቡ ገዛ ይኸዱ።
ኣብቲ ናይ ተቆልዓ ቤተሰቡ ጽቡቕ ግዜ እናሕለፈት እያ ሃንደበት ከዓ ብዛዕባ እቲ ጉዳይ ክትረድኦም እናሓሰበት ከላ ብተመሳሳሊ ሰዓት ግን ብዘሰንብድ ኩነታት ቀትሪ ኣብ ክፍሊ ውሽጢ ዝረኣየቶ ዞይ ዝፈተወቶ ቆልዓ ናብ ውሽጢ ኣቱ ዞይ እቲ ቆልዓ ኣብዚ እንታይ ይገብር ኣሎ ኢላ ብጣዕሚ እያ ተገሪማ ምክንያቱ ኣብዚ ህሉ ኢላ ስለዚ ተጸበይት እያ ድሕሪ ደቃይቕ ቤተሰብ ኮፍ ኢሉ ብሓንሳብ ድራር ምብላዕ ይጅምር ዞይ ዝፈተወቶ ማይልስ ዝተባህለ ቆልዓ ናይ ዛክ ወዲ ሓፍቲ ከም ዝኾነት ፊልም የርእየና ዞይ ምስቲ ቆልዓ ዝፈትውዎ ነገር ኢሉ እውን ዝመሃርዎ ነገር ብጣዕሚ ዝመሳሰል እዩ ዞይ ኣብ ቀረባኣ ዘሎ ዛክ ገዲፋ ተርእዮ ማይልስ ዝተባህለ ቆልዓ እዩ ነይሩ ዝበልዕዎ ኣበላልዓ መንገዲ እውን ብጣዕሚ ይመሳሰል እዩ ዞይ እውን ናይ መጻኢ ዕድል ፈጣሪ ዝቐረበለይ እዚ እዩ ኢላ እያ ዝወሰነት ድሕሪ ሕዚ እውን ትክክለኛ ዞይ መሲላ ኣብዚ ጽቡቕ ግዜ ንኽተሕልፍ ከም ዘለዋ ትውስን ብተመሳሳሊ ሰዓት እውን ናይ ዛክ ቤተሰብ ንዞይ ኣብ ካልእ ቦታ ከይድና ንዝናነ ኢሎም ሓሳብ እናቕረቡላ እዮም ቤተሰቡ ናይቲ ሰሙን መወዳእታ ካልእ ቦታ ክኸዱ እዮም ንዞይ እውን ዛክ ብዛዕባ ብዙሕ ኣዕሊሉና እዩ ስለዚ ብሓንሳብ ከይድና እንተንዝናነ ኣጸቢቕና እውን እንተንላለ ደስ ይብለና ኢሎም እናተዛረብዋ እዮም ዞይ እንተደለየት እውን እቲ ነገር ብጣዕሚ የፍርሓ ብድሕሪኡ እውን ንመሓዛ ኤል ደው ኢላ ብዛዕባ እቲ ጉዳይ እናማኸረታ እያ መሓዛ ኤል እውን እንታይ ትጽበያ ኣለኺ ከይድኪ ዘይተዝናነ ኢላ እናማኸረታ እያ ምክንያቱ ዞይ ንባዕላ ከም ዝኸይደ ሓሪፍ ግዜ ኣሕሊፋ ስለዘይትፈልጥ እዩ ኩሉ ግዜ ኣብዚ ብስራሕና ብትምህርቲ ጥራሕ ግዜኣ ስለተሕልፍ እንተትዝናነ ጽቡቕ ከም ዝኾነ ትዛረባ ናይ መሓዛ ሓሳብ ዞይ ብጣዕሚ የሐጉሳ እቲ ፊልም ናይ ዞይ ዌልስ ዝተባህለት ትክክለኛ ናይ ዛክ ኣፍቃሪት የርእየና እዚኣ ዞይ ኣፍቃሪኣ ዛክ ክሳብ ሎማዓንቲ ስለዘይደወለላ ብጣዕሚ እያ ሓሪቓ እንታይ ኮይኑ እዩ ጠቕሊሉ ረሲዑኒ ድዩ እናበለት እናተቆጥዐት እያ ብቐጻሊ መዓልቲ ዛክ ኢሉ እውን ቤተሰቡ ምስ ዞይ ንኽዝናነዩ ሪዞርት ይኸዱ ኣብኡ እውን ብሓንሳብ ወፂኦም ኣብቲ በረድ ክዝናነዩ እዮም ዛክ ግን ብጣዕሚ ስለ ዝደኸሞ ኣብዚ ክድቅስ ከም ዝደሊ ይዛረቦም ማይልስ ምስ ዞይ ኢሉ እውን ቤተሰብ ኩሎም ከይዶም እናተዝናነዩ እዮም ዞይ ኣብቲ በረድ ከመይ ከም ዝናነ ኣይትፈልጥን ማይልስ ግን ሓቢርዋ ስለ ዝነበረ ኩሉ ነገር ሓደ ብሓደ ቀስ ኣቢሉ እናረኣያ እዩ ድሕሪ ብዙሕ ልፍዓት ግን ኣብ መወዳእታ ብስነ ስርዓት እናተዝናነየት እያ በዚ ምክንያት እውን ማይልስ ምስ ዞይ ብጣዕሚ ይቀራረቡ ዞይ ንማይልስ እውን ብጣዕሚ እናፈተወቶ እያ ሽዑ ምሸት እውን ቤተሰብ ብሓንሳብ ኮፍ ኢሎም ድራር እናበልዑ እዮም ሓቢሮም ጽቡቕ ግዜ ድሕሪ ምሕላፎም ኣብ መወዳእታ ጌም ንምጽዋት ይውስኑ ኣብዚ ሰዓት ድማ ሓደ ሰብ ናብ ቅድሚት ምውጻእ ብምልክት ዝደልዮ ሓሳብ ይገልጽ እቶም ካልኦት ድማ ኮፍ ኢሎም ትዝብሎ ዘሎ ምግማት ይጅምሩ ኩሎም እውን ሓደ ብሓደ እናወጹ ሓሳቦም እናገለጹ ይጫወቱ እዮም ዘለዉ ዞይ ኣብቲ ቅድሚት ወፂኣ ትገልጾም ሓሳባት ግን ማይልስ ብደቂቓ እዩ ዝምልሶም ነይሩ ዞይ ተሓቶም ኩሎም ዋላ ሓንቲ እዩ ዘይተሓተ በዚ ምክንያት እውን ንኩሎም ብጣዕሚ ይገርሞም ዞይ እውን ካብቲ ጨወታ እንድሓር ንደገ ብምውጻእ ኣብ ገንዳ ትዝናነ እያ ዘላ ኣብ ተመሳሳሊ ሰዓት ግን ማይልስ መፂኡ ናብኡ ይኣቱ ኢሉ እውን ዋላ ሓንቲ ከመይ ምዃኑ ተዘይፈለጠ ኩሉ ነገሮም ከም ዝመሳሰል ግን ይዛረባ ነይሩ ዞይ እውን በቲ ሓሳብ ብቕልጡፍ እያ ዝተሰማምዐት ክልቲኦም እውን ኣብቲ ገንዳ እናሃለዉ በቲ ምሸት ይሰዓዓሙ ኣብ ቀጻሊ መዓልቲ ንግሆ እውን ዞይ ምሸት ብዝተፈጠረ ነገር ብጣዕሚ ሕጒስዋ ስለ ዝነበረ እቲ መዓልቲ ብጽቡቕ እያ ዝጀመረቶ ኢሉ እውን ልክዕ ቁርሲ ክትበልዕ ኮፍ ምስ ትብል ግን ማይልስ ኣፍቃሪት ከም ዘለቶ እቶም ቤተሰብ ምዕላል ይጅምሩ ዞይ እዚ ምስ ሰምዐት እውን ብጣዕሚ እያ ዝሰንበደት ብቕልጡፍ ናብ ማይልስ ብምኻይዱ እውን ምሸት ንምንታይ ከምኡ ከም ዝገበረት ሓቶ ማይልስ ግን ዋላ ኣፍቃሪት ተሃለወቶ ምስ ደስ ዝበሎ ሰብ ድሌቱ ክገብር ከም ዝኽእል ይዛረባ ምክንያቱ እውን ምስ ኣፍቃሪት ተዘራሪቦም ተሰማምዑሉ ስለ ዝኾነ እዩ ዞይ ግን እዚ ምስ እትሰምዕ ዝባሰ እያ ዝሓረቐት ከምኡ ከም ዘይትጽበዮን ዘሕርቕ ስራሕ ምዃኑ ተዛሪባ እውን ገዲፋቶ ትኸይድ ኣብቲ መዓልቲ እውን ስለ ዝደበራ ካብ ገዛ ምውፃእ እውን ድሌታ ኣይነበረን ኩሎም መፂኦም እቲ ከተማ ንኽጉብኒ ዋላ እንተሓትዋ ዞይ ግን ኣብ ገዛ ክትሕልፎ እያ ዝመረፀት ብተመሳሳሊ ሰዓት እውን ዛክ ኣብ ገዝኡ ይውዕል ስለ ዝነበረ ብሓንሳብ እቲ መዓልቲ ምሕላፍ ይጅምሩ ገዲፎሞም ካብ ዝወፁ ጀሚሮም እውን ጌም እናተጫወቱ እዮም ኮይኑ ግን ክልቲኦም እቲ ጌም ስለ ዘይፈተውዎ እናደበሮም ይመጽእ ብድሕሪ ዝተወሰኑ ደቃይቕ ድማ ዞይ ንጫወቶም ዝበለቶ ፀዋታታት ዛክ ሕድሕድ ምጽዋት ይጅምር በዚ ኣጋጣሚ ድማ ዛክ ጽቡቕ ሰብ ምዃኑን ንሰብ ክሕጉስ ዝፅዕር ምዃኑን ትርዳእ ዘስሕቑ ናይ ቆልዑት ፀዋታ እናተፃወቱ እውን ኣብቲ መዓልቲ የሕልፍዎ ዛክ እውን ብጣዕሚ ጥዑም ዝኾነ ምግቢ ስለ ዝሰርሓላ ንኽትበልዕ ይዛረባ ዞይ እውን እቲ ምግቢ ምስ ጣዓመቶ ብጣዕሚ እያ ዝተደነቐት ካብኡ ድማ ኣብቲ ሰዓት እቶም ቤተሰቡ ይመፁ እታ ንእሽተን ናይ ዛክ ሓፍቲ እውን ቦርሳኣ መኪና ስለ ዝረስዐት ከተምጽኦ እናኸደት ዛክ ምስ ዞይ እውን ክሕግዝዋ ሓቢሮም ይኸዱ ኣብ ደገ ድማ ዞይ ብበረድ ምጽዋት ስለ ዝደለየት ናብ ዛክ ምድርባይ ትጅምር ንሱ እውን ምድርባይ ይቕጽል እሞ ናተዳራበዩ ሓሪፍ ግዜ ይሕልፉ ኣብ ማእኸል ግን ዛክ ዓብዪ በረድ የልዕል እሞ
ንርእሳይ ሃርማ ዋላ እኳ ዘይተሃሰየት ግን ዞይ ብጣዕሚ ይገሪምዋ ዛክውን ስለ ዝሕዘነቶ መጺኡ እናሰዓማ እዩ ብተመሳሳሊ ሰዓት ግን ቅድመ ወራሕቲ ምሳኣ ቤት ትምህርቲ ኩዕሾ ዝደርቤላ ግዜ ክዝከሮ ይጅምር ንእሽተይ እውን ገጻ ጥራሕ ስለውን ዝበሎ እቲ ነገር ብዙሕ የተሓሳሰቡን በቲ መዓልቲ ምሸት እውን ዞይ ንመሓዛ ኤል ደዊላ በቲ ዝተፈጠረ ኩሉ ተዕልላ ኮይኑ እውን ብዛዕባ ትገብሮ ዘላ ኩሉ ልክዕ ከም ዘይኮነ ትፈልጥ እያ ኮይኑ ግን በቲ ዝካየድ ዘሎ ንዛክ ትፈቶ ከም ዘላን ዛክ የዋህ ሰብ ምዃኑ ንኤል ትዛረባ ነይራ ኤል እውን ብናይ መሓዛ ሁነታት ብጣዕሚ ደስ ይብላ ኣብ ቀጻሊ መዓልቲ እውን ቤተሰቡን ኣብ ገዝኦም ብመኪና ይመጹ ኣብዚ ኣጋጣሚ እውን እታ ትክክለኛ ዞይ ኣብቲ ማዕጾ ትጽበዮም እያ ነይራ ክልቲኤን ዞይ እውን ኣብ ፊት ንፊት እቲ ቤተሰብ ስለ ዝቐረባ ብጣዕሚ ይስምብዱ እታ ቀዳሚት ዞይ እውን ነቲ ኣፍቃሪኣ ንምንታይ ከም ዝጠፍአ ተሓቶ ኣማራጺ ሳነት ሓንቲ ዞይ ድማ ብዛዕባ ዝተፈጠረ ነገር ኩሉ ክተረድኦም ትጅምር ኣብኡ ኸላ እውን ምኽንያት ከም ዘለዋን እቶም ምኽንያት እውን ክልተ መንባሮም ትሕብረሎም ሓደ ምኽንያት ዛክ ኣብ ናይ ርእሲ ጸገም ስለ ዝነበረ ንሱ ንኸይርበሽን ርእሱ ከይሕመስን ስለ ዝሓሰበት እዩ ተኻልኣይ ድማ ንዛክ ወዲ ሓፍቱ ትፈቶ ስለ ዝነበረት مسوق تلالن كتعلل حسيبانا بتجزا خمسة أتوت تزاربهم إلوون بملسومن حسابهم كم استمساسولو خوينو جن بحساب كونه خمسة يخيل تزاربا نزاك دما نايب حاكي خاول بام مفتاحكم زجمرت مست تزاربو مسوقن لمنتايك تحسون كيلكي بمبال نزوي بخفو قالاتي تصرفا بتيز جبرت تسرح بتعم زحثرت زويون بقلطفنا بناي محازا جزات خيد نمحازا اون نسخي خنا بزغنتا تاتي خني بمبال زوي موقاس تجمر يلون تن محازوت نبوزح ساعات افكر كريو علا ام وداتاون بحرقان تصاليين تفلاليا فيلميرينا اب قصار معنتون زوينا بيت تمرت مس تخيد توم تمهارو سلسمع كلهم زعبا مزراب يجمرو نسانا بكلاس متاو مس جمرتون كلهم نعانا رأيهم الزرابي قصلوا زوي جنت زعبا ولا حنت يتحساسبان مخنياتون توم تمهارو أو كم زنا جبروا نعم جمر يوم سلزينا برأيو زوي تبحتاو زت تحساسبا زلو نزاك سلز قودتون سلز حسوتون مخانو تفيلميرينا بقو بلاد ما زوي أبز حج ساعات نزاك بتعامي فتياتون يرا أبت معلت مشد ما أمارات سلز سانت نابنا يدي أجزاء خيد نادي أون بزعوات تفترة حد الزاربة أدي أون سبات زفاتو نسوم بزعوات زفاتو وحد عينت كم زي كونن مغنياتون سبات زي الرخب طبعين تحت سبان تزهلومون الفقري كفاتو يقولوا يوم نابنت أنا نبخنو سيد كتعذبي من بات الزاربة نايزو يا أبو أنا الديان بعد حسوا يدوون زفتو ونقر ولا حدا يرخبن كوينجن حدار غيرهم زخل عامت بالفقري كم زحلفوت الزاربة زويون أمود أتاسكاب حجي حسابا دكا هم زي نبرت يردع سكاب حجي تأمنوا له زنبرت اتزفتوا سب نسا زفتوا كم زفتوا نسا صلوتو دما كم صلو كل نغرم حال عيت كونا له ويلا تحسبوا زنبرت حساب جيجا خمس زنبرت تردت اب مጨረሻውን ንመሓዛ ኤል ዝተዛረበታ ልክዕ ከም ዘይነበረ ተረዲኣ ከይዳይ ቅሬታ ታታ ኤሉውን ይቅርታ ተቀቢላ ተን መሓዙት ኣብኡ ይተዓረቃ ኣብ ቀጻለ መዓልቲ ምሸት ከባቢ እቲ ቤት ትምህርቲ ዓዊ ዝግጅት ተዳልዩ ስለ ዝነበረ ቶም ተምሃሮ ኩሎም ተዓዲሞም እዮም ኤሉውን ክትከይድ ሓሲባ ስለ ዝነበረት نزوي نخيدنا بلت تأمنا يا زلا زوي جند بيرواس لزنورة كاب جزاء ونكتوت دليت هاي نوران بتمعلتو ونجزاء دك إسافيل من ناريتن بزعازك إن حسبتني أزوا علت أبتكو تاريت جن إيل جزاء بمساء إذا تنخت كيد تأمنا يا زلا مغنياتون ذاك مسافك قريتو كم استسألت زارتا نزل سمع زويون بتعمد السيرة بتمعلت مشتون كداون تقايرة نبت بارتي بغلط في هذا خدت مغنياتون نزاك بقلتي كم تفوتوك تزاربوس لزدليتيو نعو بدن بولا كوانتا أدلشتو كترخو غني خالتن أما رأس مسانة دما نفت تجيب مخادة مايك تقبلو كابون دحارون توم تمهار ولا تسحقوا تغرد كهابتو من ذاك نصوع تجمر لك عمس رأيتون كلهم تمهار بزلولو كم تفوتو تزاربو نزاكون رأيتو سلز نورت بغلطفنا بوتخد أو تقيو مسبسحتون مساف قاريتون منتاي كم التفلاليت حتو زاكون بزحقو سكنتات اتمغنيات مسكالي زوي فقري كم زحازوي زاربامو نتسعامو فيلمي أبزي ودا نيرم ما عند فيلم نزي مثل نيرو فاتيخم ما تكونوا تسفاي قبر نزي جانال المحجاز لايك سبسكرايب شير من القراي ترسعو أبقى تصاريك سامن الرهب سلام ناخو